እቲ መንፈስ ቅዱስ ብሃዋርያ ጴጥሮስ ክዛረቦ ዝደለየ ዓቢ መልእኽቲ ኣብ ኣርባዕተ ነገራት ዘተኮረ እዩ። እቲ ቀዳማይ ነቶም ኣመንቲ ኣብ ሓቂ ደው ክብሉ ከተባብዖም ምእንቲ እዩ። እቲ መልእኽቲ እንታይ እዩ? ኣብ ሓቂ ደው ክብሉ። ኣብ ጸሎት ከምኡ ንጽሊ ኔርና፣ እግዚኣብሔር ንሓቂ ኣብ ውሽጢ እዩ ዝፈትዎ ዝብል ሓቂ ምሽ? ካልኣይ ኣብ መከራ ክጸንዑ፣ ኣብ መከራ ደው ክብሉ፣ ብመከራ ከይውሰዱ፣ ብኻልእ ነገር ድማ ከይወድቁ ዝብል ሓሳብ እዩ። እቲ ሳልሳይ ኣብ ዘመን ሃዋርያ ጴጥሮስ ዝተንስኡ ናይ ሓሶት ነቢያትን መምሃራንን ነይሮም። ካብቲ ናይ ሓሶት ነቢያትን ትምህርትን ድማ እንታይ ክኾኑ? ክሕለዉ። እቲ ራብዓይ ናይ መወዳእታን ድማኒ ብፍልጠት ጎይታና ኢየሱስ ክርስቶስ እናዓበዩ ክኸዱ ምእንቲ እዩ። ስለዚ ኣብዚ ኣርባዕተ ሓሳባት እዚ እዩ ኢንተርቴይን ዝገብር እቲ መልእኽቲ ብምሉኡ እንድሕር ርኢናዮ። መጀመርታ ኣብ ሓቂ ደው ክብሉ፣ ካልኣይ ብመከራ ከይደናገጹ ንድሕሪት ከይምለሱ፣ ሳልሳይ ካብቶም ተሲኦም ዘለዉ ናይ ሓሶት ነቢያትን ናይ ሓሶት መምሃራንን ክሕለዉ፣ ራብዓይ ድማ ብፍልጠት ጎይታና ኢየሱስ ክርስቶስ እንታይ ክገብሩ? ክዓብዩ ማለት እዩ። ሕጂ እዚ ኣርባዕቲኡ ነገራት ኣብዚ ሕጂ እዋን ይምልከተና ዶ ተልኩምኒ? ኣጸቢቑ ይምልከተና እምበር። ካብ ማንም ግዜ ንላዕሊ ኣብ ሓቂ ደው ክንብለሉ ዝግብኣና፣ ኣብ ጽድቂ ደው ክንብለሉ ዝግብኣና ዘመን እዩ እዚ ዘመን እዚ። ብብዙሕ መገድታት ህይወትና ክፍተን ይኽእል እዩ። ብብዙሕ መገድታት ህይወትና ብሓዊ ክሓልፍ ይኽእል፣ ብማይ ክሓልፍ ይኽእል፣ ብውሕጅ ክሓልፍ ይኽእል። ካልእ ካብዚ ንሪኦ ዘለና ንላዕሊ ፈተና እውን ከጋጥመና ይኽእል ይኸውን። ግን ኣብ ግዜ ፈተና፣ ኣብ ግዜ መከራ ደው ኢልና ክንሓልፍ። ኣሜን ዶ? እቲ very important ድማ ነቲ መጽሓፍ ከተጽንዕዎ ሸውሃትኩም ክኸፍተልኩም ኢለ እየ እዚ ሓሳብ ዝዛረብ ዘለኹ። ሳልሳይ ድማ ከም ኣብ ዘመን ሃዋርያ ጴጥሮስ ራእይዎ። ሊትራሊ ኣብ እግሪ ክርስቶስ ኮይኖም ዝተምሃሩ፣ ብኢዶም ዓበይቲ ትእምርትን ተኣምራትን ብጽላሎቶም ብኻልእን ዝፈውሱ ዝነበሩስ፣ ኣብ ዘመኖም ናይ ሓሶት ሃዋርያት እንድሕር ተሲኦምሲ፣ ከመይ ደኣ ኣብ ዘመንና? ሕጂ እንታይ ንሕሰብ? ደይ ዋን ቤተ ክርስቲያን ምስ ተመሰረተት ኣትሒዙ፣ ሽዑ ደይ ዋን ድማ ናይ ሓሶት ነገር እንታይ ኮይኑ እዩ? ተሲኡ እዩ። ምኽንያቱ ነታ ማሕበር ኣምላኽ ኩሉ ግዜ ዝፈታተን ናይ ሓሶት ነገር ኣሎ ማለት እዩ። ስለዚ ኣብ ዘመንና ናይ ሓሶት ነቢያት እንተተንስኡ፣ ናይ ሓሶት መምህራን እንተተንስኡ ሓድሽ ነገር ኣይኮነን። ክንሰናበድ ኣይኮናን ዘለና። ሓድሽ ተርእዮ እውን ኣይኮነን። ኣብ ዘመነ ሃዋርያት ነይሮም እዮም። ስለዚ ከመይ ጌርካ ተለልዮም፣ ከመይ ጌርካ ካብ ትምህርቶም ድማ ትሕሎ ዝብል ሓሳብ ክጠቕመና ይኽእል እዩ፣ ነቲ መጽሓፍ ብምልኡ እንተ ኣጽኒዕናዮ። ናይ መወዳእታ ኸኣ ብፍልጠት ጎይታና ኢየሱስ ክርስቶስ እናዓበዩ ክኸዱ። ኣምላኽ ዝተመስገነ ይኹን። ጥቕሲ 1 ከነንብብ ኢና ሕጂ። ኣብ ጥቕሲ 1 ከምዚ ይብል፣ ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሃዋርያን፣ ናብቶም ማዕረ እታ ናህና ዝኽብረታ እምነት ብጽድቂ ኣምላኽናን ብመድሓኒናን ኢየሱስ እተቐበሉ። እዛ ቀዳመይቲ ጥቕሲ ኣዝያ ኣገዳሲት መሰረታዊት ዝኾነት ጥቕሲ እያ። በቲ ሓደ ሸነኽ እቲ ዝጽሕፍ ዘሎ ሃዋርያ ክልተ ዓይነት ፖዚሽን ከም ዘለዎ፣ ናይ ኢየሱስ ክርስቶስ ሃዋርያ ከም ዝኾነ፣ ሃዋርያ ብሃዋርያኡ እውን ካብቶም ርእሲ ሃዋርያት ኮይኑ ኢየሱስ ክርስቶስ መራሒ ዝገበሮ፣ እዚ መሪሕነት እዚ ድማ ልክዕ መፍትሕ መንግስቲ ኣምላኽ ሂበካ ኣለኹ ኢሉ ናይ ኣሕዛብ መፍትሕ ወንጌል ዝኸፈተን ናይ ኣይሁድ መፍትሕ ወንጌል ዝኸፈተን። እዛ መፍትሕ እዚኣ ዝተዋሃበቶ ንሃዋርያ ጴጥሮስ እያ። ቅድሚ ኩሎም ሃዋርያት ድማ ወንጌል ካብ ኣይሁድ ሰቢኹ ዘምጸአ፣ ደገ ናይ ምድሓን ዝኸፈተ ሃዋርያ ጴጥሮስ እዩ። ኣብ ኣይሁድ ጥራይ እውን ኣይኮነን፣ ካብ ኣህዛብ እውን ናብ ኣህዛብ ሰቢኹ፣ ካብ ኣህዛብ ናብ ክርስቶስ ክመጹ ዝገበረ እዚ ሃዋርያ እዚ እዩ። ኣብ መፍትሕ ዝተዋህበቶ ንሱ እዩ። ኣዝዩ ሃይሊ ፖዚሽንድ ዝኾነ ናይ ክርስቶስ ኣገልጋሊ እዩ። ግን ከቕርባ ከሎ ንርእሱ ሃዋርያ እየ ኣነ፣ ጽዋዓይ ሃዋርያ እየ፣ ስልጣነይ ሃዋርያ እዩ፣ ግን ባርያ ድማ እየ። እንታይ እየ ኣነ? ባርያ እየ። ናይ ክርስቶስ ባርያ እየ። እታ ዴፊኒሽን ናይ ባርያ ትብል ጥዕምቲ ዴፊኒሽን ረኺበላ ኣለኹ። ንፍቓድ ጎይትኡ ብምልኣት ዝተሸጠ። ኣሜን ዶ? ኣሜን ዶ? ጥዕምቲ ዶ? ንፍቓድ ጎይትኡ ብምልኣት እንታይ ዝኾነ? ዝተሸጠ፣ ዝተዋህበ ማለት እዩ። ካብዛ ቀዳመይቲ ጥቕሲ እዚኣ እንታይ ኢና መምርሒ ንወስድ? መምርሒ ብጣዕሚ ኣገዳሲ ስለ ዝኾነ፣ ንሕና ናይ ሓድሽ ኪዳን ኣመንቲ ዝደሓንና ብጸጋ፣ ዝተፈወስና ብኢድ ኣምላኽ፣ ዝተዳሰስና ብኢድ ኣምላኽ፣ ብመሰል ውሉድ ኣምላኽ ኢና። ኣነ እስኪ በሉ፣ ብመሰል ውሉድ ኣምላኽ እየ። ስለዚ መሰል ውልድነት ምስ ተዋህበና፣ ምስቲ መሰል ውልድነት ኣዝዩ ብዙሕ ሓለፋታት ተዋሂበና ኣሎ። ሓደ ናይ ኣምላኽ ሰብ ንዘራረብ ነርና ኣብ ዝሓለፈ ሰሙን ሲ፣ እቲ ዝዓበየ ስልጣን ኣብ ሓድሽ ኪዳን ዘሎ ስልጣን ናይ ሃዋርያ ስልጣን ኣይኮነን። እቲ ዝዓበየ ስልጣን ኣብ ሓድሽ ኪዳን ዘሎ ናይ ውልድነት ስልጣን እዩ። ኧረ ኣሜን በሉ። ኧረ ኣሜን በሉ። ስለዚ ኣነን ንስኻትኩምን ብመሰል ውሉድ ኣምላኽ ኢና። ንክርስቶስ ምስ ተቐበልና መሰል ተዋሂብና። ምስዚ መሰል እዚ ድማ ብዙሕ ሓለፋታት ተዋሂብና። ኧረ ኣሜን በሉ። ብኣገልግሎት ደረጃ ክንመጽእ ከለና ኸዓ ሃዋርያት ክንከውን ንኽእል፣ ነቢያት ክንከውን ንኽእል፣ ጓሶት መምሃራን፣ ሽማግለታት ክንከውን ንኽእል፣ ዘመርቲ ክንከውን ንኽእል፣ ጸለይቲ ክንከውን ንኽእል። ብኣገልግሎት ክንመጽእ ከለና ድማ ባሮት ክርስቶስ ኢና። ኣሜን በሉ። እስከ ኣነ በሉ፣ ብመሰል ውሉድ ኣምላኽ እየ፣ ብኣገልግሎት ድማ ባርያ ክርስቶስ እየ። እንታይ ማለት እዩ ዝብለና ዘሎ መሲልኩም? ምድሓን ምስ ረኸብና ኣዝዩ ክንጾሮ ዘይንኽእል፣ ክንበጽሖ ዘይንኽእል መሰል ተዋሂብና እዩ፣ ሓለፋ ተዋሂብና እዩ። ናብ ኣገልግሎት ክንመጽእ ከለና ግና ንሕና ነቲ ዝለኣኸና፣ ነቲ ዝሸመና፣ ነቲ ዝጸውዓና፣ ነቲ ናብ ኣገልግሎት ዘእተወና ጎይታ ኢየሱስ ብምልኣት ተሸጥና ፍቓዱ ክንገብር፣ ናቱ ሓሳብ ክንፍጽም ዝተጸዋዕና ባሮት ኢና። ኣሜን በሉ። ኧረ ኣሜን በሉ። ነዚ ኣብዚ ብዙሕ ግዜ ይደናገር እዩ ሰብ። ንሕና ካብ ባርነት ነፃ ወፂና ኢና ይብል እዩ። ወፂና ኢና። ካብ ባርነት ሓጢኣት እንታይ ኮይና ኢና? ካብ ባርነት ጸልማት እንታይ ኮይና ኢና? ውሉድ ኣምላኽ ኢና። ባሮት ኣይኮናን። ኣብ ቤት ኣምላኽ ክንነብር ከለና ንሕና ባሮት ኣይኮናን፣ ውሉድ ኢና። ነፍሲ ወከፍና ናይ ውልድነት መሰልን ስልጣንን ተዋሂብና እዩ። ናብቲ ዕዮ ክንመጽእ ከለና፣ ናብቲ ስራሕ ክንመጽእ ከለና ግና ንሕና ብምልኣት ናይ ክርስቶስ ባርያት ኢና። እዚ ብምልኣት ባሮት ስለ ዝኾንና፣ ባርያ ድማ ናይ ጎይትኡ ሓሳብን ኣጀንዳን ጥራይ እንታይ ዝገብር ማለት እዩ? ዝፍጽም ማለት እዩ። ስለዚ ተሸጥና ክንውዳእ ኣለና። ኣምቢሽናትና፣ ብዙሕ ኣምቢሽን ኣሎ ኣብ ሰብ። ብዙሕ ብዙሕ ኣምቢሽናት ኣሎ። ነቲ ኣምቢሽናት ናትና እንዳ ኣውፃእና ተሸጥና ዝተወዳእና ሰባት ክንከውን ኣለና። ኧረ ኣሜን እባ። ጎይታ እንታይ ኢሉ መሲልኩም? እታ ናይ መወዳእታ ጸሎት ዝጸለያ ናብ ሞት ቅድሚ ምኻዱ፣ ፍቓድካ እምበር ፍቓደይ ኣይኹን። ሃዋርያ ጳውሎስ ኣብዚ ምድሪ እዚ ነይሩ ኣገልጊሉ ክሓልፍ ከሎ እንታይ ኢሉ? ኣነ ጉያይ ወዲኤ፣ ፍቓድ ኣቦይ ድማ እንታይ ገይረ? ፈጺመ። ከምዚ ዓይነት ኣካይዳ፣ ከምዚ ዓይነት ኣወዳድኣ ጎይታ ክበና። ክብሪ ንየሱስ ይኹን። እዚኣ ናይቲ ለኣኺ ክልተ ፖዚሽናት እያ ተርእየና። እቶም ተቐበልቲ ኸ እነማን እዮም? ብምንታይ ገሊጽዎም ኣሎ? ቨሪ ኢምፖርታንት እያ ዝሓዝዋ። ነዚ መልእኽቲ ዝቕበሉ ዘለዉ ሰባት በዓል መን እዮም? ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒናን የሱስ እንታይ ዝገበሩ? ዝተቐበሉ። ብጣዕሚ ተገርመኒ ጥቕሲ እያ እዚኣ። እታ ማዕረ ትብል ዘላ ቃል ኣስተብህሉላ ኢኹም። ሃዋርያ ጴጥሮስ ዝተቐበላ እምነት ብኽብሪ፣ ብዋጋ፣ ብሓይሊ፣ ብኣይደንቲቲ ምስታ ንስኻ ተቐቢልካያ ዘለኻ እምነትሲ ማዕረ እየን። ኧረ ኣሜን በሉ። ኣዋ፣ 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 ኣዋ። ኣይትረዳ። ኣይደንቲካል ትዊንስ ዝበሃሉ ሰባት ርኢኹም ዶ ኣለኹም? ኩሉ ነገሮም ሓደ ዓይነት፣ ክትፈልዮም ዘይትኽእል፣ ብኩሉ ነገሮም ሓደ ዝኾኑ። ስለዚ እታ ተቐቢልናያ ዘለና እምነት፣ ተቐቢልናያ ዘለና ጽድቂ፣ ተቐቢልናያ ዘለና ህይወትሲ ኣይደንቲካል እያ ምስታ ጴጥሮስ እንታይ ዝገበራ ዝተቐበላ ዓይነት። ስለዚ ልክዕ ከምቲ ሃዋርያ ጴጥሮስ ዝነበሮ ዓይነት ኣነባብራ ናይ ምንባር ብቕዓትሲ ኣብ ውሽጥና እንታይ ኮይኑ ኣሎ? ተቐሚጡ ኣሎ ማለት እዩ። ኣሜን ዶ ክሰምዕ? ከምዚ ዓይነት እምነት፣ ከምዚ ዓይነት ክብረት፣ ከምዚ ዓይነት ኣይደንቲቲ ንዘለዋ ዝተቐበሉ። እዚ መልእኽቲ እዚ ንማንም ኣይኮነን። ኣለኹም ነምሰል? እዚ መልእኽቲ እዚ ንማንም ኣይኮነን። እዚ መልእኽቲ እዚ ጴጥሮስ ዝተቐበሎ ዓይነት እምነትን እቲ ተቐቢልካዮ ዘለኻ ድማ ልክዕ ከምቲ ናቱ ተኾይኑ እቲ መልእኽቲ ይምልከተካ እዩ። እዚ ብተዘዋዋሪ መገዲ ብኦፊስ ደረጃ ሃዋርያ እዩ። ኣብ እግሪ ጎይታና የሱስ ኮፍ ኢሉ ዝተማሃረ እዩ። ካብቶም ዓበይቲ በቃ ፋውንዴሽን ናይ ቤተ ክርስቲያን እዩ። ኣብ መንነት ክንመጽእ ከለና፣ ኣብ እምነት ክንመጽእ ከለና፣ ኣብ ጽድቂ ክንመጽእ ከለና፣ እዚ ንሕና ተቐቢልናዮ ዘለና እምነትን ጽድቅንሲ ምስ ሃዋርያ ጴጥሮስ ዝተቐበሎ ዓይነት እምነትን ጽድቅንሲ ብምንም ዓይነት ክፈላለ ኣይክእልን እዩ። ኧረ ኣሜን በሉ። እንታይ እዩ ዝህበና መሲልኩም? እዚ እቲ ብቕዓትሲ ኣሎ። ኣሜን። እቲ ብቕዓትሲ ኣብ ውሽጢ ተነቢሩ ኣሎ። ስለዚ ልክዕ እቲ ሃዋርያ ጴጥሮስ ዝነብሮ ዓይነት ኣነባብራ ዓይነት ናይ ጽድቂ፣ ኣነባብራ ዓይነት ናይ እምነት፣ ኣነባብራ ዓይነት ናይ ህይወት ናይ ምንባርሲ ኣብ ውሽጥና ሓደ ዓይነት ዘርኢ፣ ሓደ ዓይነት ክብሪ፣ ሓደ ዓይነት እምነት፣ ሓደ ዓይነት ጽድቂ ዘለዎን ተዋሂብና ኣለና። ኣሜን ዶ? እዚ ኸኣ ብክርስቶስ የሱስ ኢና ተቐቢልናዮ። ኣሜን ዶ? ብክርስቶስ የሱስ ኢና ተቐቢልናዮ። ንዝተቐበልናዮ እምነት፣ ንዝተቐበልናዮ ጽድቂ፣ ንዝተቐበልናዮ ምድሓን ድማ ከመይ ጌርና ክንነብረሉ ከም ዝግብኣና እቲ መጽሓፍ ጽቡቕ ገይሩ ይምህረና እዩ። ቁጽሪ 2፣ ብፍልጠት ኣምላኽናን ጎይታና የሱስ ክርስቶስ ኣባኻትኩም ጸጋን ሰላምን ይብዛሕ። እዛ ጥቕሲ እዚኣ ናይ ሎሚ 7 8 ዓመት ኣቢሉ ኦብጀክቲቭ ናይ ምምሃር ናተይ፣ ናይ ምስባኽ ናተይ ዝለወጠትኒ ሓንቲ ካብተን ኣባይ ዴል ዝገበራ መልእኽቲ እያ እዚኣ። ነጊረኩም ኣለኹ ብዛዕባ እቲ ፍልጠት ዝብል። የሱስ ክርስቶስ ክዘርእ ከሎ ኣብ ቤተ ክርስቲያን ኣርባዕተ ዓይነት ሰባት ከም ዘለዉ ተዛሪቡ። ኣብዚ ቸርች እዚ ኣርባዕተ ዓይነት ሰባት ኣለዉ። ሕጂ እናሰማዕኹምኒ ከለኹም ኣርባዕተ ዓይነት ኣሰማምዓ ኣሎ ኣብዚ ቦታ እዚ። እቲ ሓደ ዓይነት ኣሰማምዓ ይሰምዕ እሞ ኣብ መገዲ እዩ ከም ዝተዘርአ ዝምሰል። ሰሚዕዎ ደኣ እምበር እቲ ቃል ኣይረኸቦን፣ ኣየስተውዓለን። ስለዚ ውፅእ ምስ በለ ካብ ቤተ ክርስቲያን ኣዕዋፍ መፅየን እንታይ ይገብርኦ? ስለዚ ፍረ የብሉን እቲ ህይወት ማለት እዩ። እቲ ካልኣይ ይሰምዕ እሞ ደስ ኢልዎ ነቲ ቃል ኣምላኽ፣ ፕሬዝ ጋድ፣ ሃሌሉያ እንዳበለ እንታይ ይገብሮ ማለት እዩ? ይቕበሎ። ግና እቲ ቃል ኣምላኽ ይፍትነካ ስለ ዝኾነ፣ ስለ እቲ ቃል ኣምላኽ ፈተና ክመጽእ ከሎ፣ መከራ ክመጽእ ከሎ ድማ፣ ኦ፣ እግረይ ኣውጽኒ ኢሉ ይገድፎ ማለት እዩ። ዋጋ ክኸፍል እንታይ ኣይኮነን ማለት እዩ? ፍቓደኛ ኣይኮነን። እቲ ሳልሳይ ከኣ እቲ ቃል ተረዲእዎ እዩ። እቲ ቃል ኣብ ውሽጢ ኣትዩ እዩ። ፍረ ክፈሪ እውን ጀሚሩ እዩ። ነገር ግን ፕራዮሪቲ ናይ ህይወቱ ለዊጥዎ። ምናልባት ኣብ ኣሜሪካ ምስ መጸ ክኸውን ይኽእል እዩ። ኣለኹም ምሳይ? እቲ ፕራዮሪቲ ናይ ህይወቱ ስለ ዝለወጦ፣ ሓልዮት ሓዳርን ንብረት ናይዚ ዓለምን እዚኣሲ ልክዕ ክፈሪ ምስ ጀመረ፣ እቲ ቃልሲ እንታይ ይገብሮ? ይሓንቆ። ኣብ ፍረ ከይበጽሐ ኸኣ እንታይ ይኸውን ማለት እዩ? ይተርፍ። እቲ ራብዓይ ግና ኢሉ ንቓል ኣምላኽ ሰሚዑ፣ ሰሚዑ እስከ በሉ። ንቓል ኣምላኽ ሰሚዑ፣ ተቐቢሉ፣ ኣስተውዒሉሲ ብትዕግስቲ እንታይ ዝገብር እዩ? ዝፈሪ እዩ። እዚ ከምዚ ዓይነት ሰብ ከኣ ምናልባት ገሊኡ 30 ይፈሪ፣ ገሊኡ ድማ 60 ይፈሪ፣ ገሊኡ ድማ 100 ይፈሪ። እዚ ምስላ እዚ ኣይተረድኦምን ሃዋርያ። ተንከፈትኒ እንታይ መሲላትኩም? ከምዚ ኢሉ ክትርጉመሎም ከሎ ጎይታ፣ እታ ቀዳመይቲ ቦታ ኣብኣ እታ መሰረት፣ እታ ቁልፊ። ብዛዕባ ፍልጠት ክዛረብ ስለ ዝደለኹ እየ ነዚ ኣምጺኣ ዘለኹ። እንታይ እዩ እቲ ቀዳማይ ኢልዎምሲ፣ ቃል መንግስቲ ሰሚዑ ዘየስተውዓሎ። እቲ ክፉእ ይመጽእ እሞ እቲ ዘርኢ እንታይ ይገብሮ? እስኪ ምስማዕ እኹል ኣይኮነን በልዎ፣ ጣኹም ዘሎ። ሕጂ እቲ ከምዚ ገይረ ከቐምጠልኩም፣ ሕዝዎ። ካብ ምስማዕ እስከ በሉ፣ ምስትውዓል ይበልጽ። ምስ ኣስተውዓልካ ድማ ዋጋ ምኽፋል ይበልጽ። ዋጋ ምኽፋል ምስ ጀመርካ ድማ ቀዳምነታትካ ሕርያኻ ምቕዳም ይበልጽ። ሕጂ እዚ ብሓደ መልክዕ ክንሕዞ ከለና፣ እታ መሰረት ቃል ኣምላኽ ዘየስተውዓለ ሰብ ሌጋሊ ሰይጣን ነቲ ቃል ኣምላኽ እንታይ ክገብሮ ይኽእል እዩ? ክሰርቆ ይኽእል እዩ፣ ክምንጥሎ ይኽእል እዩ። ሌጋሊ ይብለኩም ኣሎ። That's why እዩ ጎይታ የሱስ ናቱ ፎካስ ዝነበረ፣ ሰባት ከስተውዕሉ። ኣለኹም ዶ ምሳይ? ሕጂ ጉባኤ ምቁሙቕ ከተብሎ ሲምፕል እዩ። ኣለኹም ዶ ምሳይ? ሲዲያታት ክገላበጥ ክትገብር ቬሪ ቀላል እዩ። ድራማታት ክትሰርሕ ትኽእል ኢኻ። ምክንያቱ ድሌታትኩም እንታይ ምዃኑ ስለ ዝፈልጦ ከምኡ እብለካ ኣሎ ኢለ ከሰራስረኩም ቀሊል እዩ። ሳይኮሎጂካል ኣእምሮ ናይቲ ሰብ ኣንቢብካ ክትዛረብሲ ቬሪ ኢዚ፣ ግን ናብ ዘብጽሓካ የብሉን። ኣለኹም ዶ ምሳይ? እንታይ እዩ ዝብል ዘሎ ኣብዚ ካልኣይ ጥቕስሲ? ኣብ ህይወትካ ጸጋ ክበዝሕ ዶ ትደሊ ኢኻ? ካብ ሽዑ ጀሚረ መወዳእታ ፕሮግራም ዝባርኸኩም በረኸት ሓንቲ በረኸት እያ። ንሸውዓተ ሸሞንተ ዓመት ሓደ ዓይነት በረኸት እየ ባሪኸኩም ኣብዚ ቤተ ክርስቲያን። ብፍልጠት ጎይታና ኢየሱስ ክርስቶስ ኣባኻትኩም ጸጋን ሰላምን እንታይ ይኹን? ይበዝሕ። ብፍልጠት ጎይታና ኢየሱስ። እታ ሜይን እንታይ እያ? ፍልጠት እያ። ሕጂ እታ ፍልጠት ትብል ብጣዕሚ ዓሚቕ እዩ። 6 ወርሒ ተማሂርና ኣይንውድኦን ኢና። 1200 ዝኣክል ግዜ ኣብ መጽሓፍ ቅዱስ ተደጋጊሙ ተጻሒፉ ኣሎ ብዛዕባ ፍልጠት። ስለዚ ከምዚ ክብል ናብቲ ካልእ ክንሓልፍ ምእንቲ፣ ካብ ስጋን ደምን ዘይኮነ ብመንፈስ ቅዱስ ዝመጸ ፍልጠት ኣባኻ እናበዝሐ ክኸይድ ከሎ፣ ጸጋ ኣባኻ እንዳበዝሐ ይኸይድ። ሓይሊ ኣባኻ እንዳበዝሐ ይኸይድ። በረኸት ኣባኻ እንዳበዝሐ ይኸይድ። ኧረ ኣሜን እባኒ። እንታይ ይብል ኣለኹ? ኣስተውዕሉላ ኢኹም። ካብ ስጋን ደምን ዘይኮነ። ንጴጥሮስ እዚ ቃል እዚ ባዕሉ ተመኪርዎ ኣሎ። ጴጥሮስ መን ይብሉኒ ንዓይ ኢሉ ምስ ሓተተ ብዙሕ ሓሳባት ተዛሪቦም። ካብኣታቶም ድማ ጴጥሮስ መሊሱ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ምስ በሎሲ፣ ኢሚድየትሊ ጎይታ ጽቡቕ ጌርካ ኣይኮነን ኢልዎ። እዚ ስጋን ደምን እንታይ ገበረልካ? ኣይገለጸልካን። መሰረት ኣብ ህይወትካ ጸጋ ክበዝሕ ዝገብሮ፣ መሰረት ኣብ ህይወትኪ ሰላም ኣምላኽ ክበዝሕ ዝገብሮ፣ ናይ ኣምላኽ ነገር ተኻፋሊ ዝገብረካሲ ካብ ስጋን ደምን ዘይኮነ፣ ካብ ብልሒ ኣእምሮ ዘይኮነ፣ ካብ መጽሓፍቲ ምግልባጥ ዘይኮነ። ምግልባጥ ሕማቕ ኣይኮንኩን ዝብል ዘለኹ። መንፈስ ኣምላኽ ገሊጸልካ እትረኽቦ ፍልጠት ሓቂሲ ኣባኻ ገለ ነገር ፕሮዲስ ይገብር። ብፍላይ ብዛዕባ ክርስቶስ፣ ክርስቶስ መን እዩ? እንታይ እዩ ፈጺሙ? እንታይ እዩ ሰሪሑ? እንታይ እዩ ኮይኑ ዝብል ብዛዕባ መንነት ክርስቶስን ናይ ምብጃው ስራሕን ኣዕሚቕና ተና መጠን ኣብ ህይወትና ደዮ ከይኮነሲ ጸጋ ኣምላኽ እናበዝሐ ይኸይድ። ኧረ ኣሜን እባ። ስለዚ እንታይ ዝብሎም ዘሎ? በቲ ሓደ ወገን ይምርቖም ኣሎ፣ በቲ ሓደ ወገን ድማ ሓደ ቁልፊ ንህይወት ድማ የርእዮም ኣሎ። ካብኡ ጀሚረ ንርእሰይ ነዚ ቤተ ክርስቲያን በዚ ምርቓ ክምርቐኩም። እግዚኣብሔር ብፍልጠት ጎይታና ኢየሱስ ክርስቶስ ኣብ መንፈስኩም ጸጋን ሰላምን ይወስኽ። እግዚኣብሔር ብፍልጠት ጎይታና ኢየሱስ ክርስቶስ ኣብ ነፍስኹም ፍልጠትን ምሕዳስን ምልዋጥን እንታይ ይገብር? ይወስኽ። ብፍልጠት ጎይታና ኢየሱስ ክርስቶስ ኣብ ጥዕናኹም ጉልበት፣ ሓይሊ፣ ጥዕና፣ ዕድመ ይወስኽ። ኣብ ዘለኩም ርክባት ኩሉ ፍቕርን ስኒትን ይወስኽ። ኣብ ዕዮኹም፣ ኣብ ኣሳልጦ ዓወት ብኹሉ ይወስኸልኩም። ግን ሓዝዋ ዓይነት እያ ታኪ ፍልጠት ጎይታና ኢየሱስ። ኣምላኽ ነቶም ካህናት ናይ እስራኤል ክነቕፎም ከሎ ብምንታይ ነቒፍዎም? ፍልጠት ኣይደለኹም። ፍልጠት እንታይ ጌርኩም? ጸሊእኹም። እንታይ ጸሊእኹም? ፍልጠት ጸሊእኹም። ኣነ ኸዓኒ ንዕቐኩም። እሞ እግዚኣብሔር ኣምላኽ ካብ ስጋን ደምን ዘይኮነሲ ብመንፈሱ ዝኾነ ፍልጠት ክውስኸልና ምእንቲ ኣብ ቅድሚ ጎይታ ምውዳቕ። ኣሜን በሉ። ጸጋ ኢልዎ ዘሎ ቃል ሓጎስ፣ ሓርነት፣ ብቕዓት ማለት እዩ። ቀዳማይ ትርጉሙ። ኣሜን በሉ። ሕጂ ዳኹም ብዝበለጸ መንፈስ ቅዱስ መንነት ናይ ክርስቶስን ስራሕ ናይ ክርስቶስን ምህሮ ናይ ክርስቶስን እዘን ሰለስተ ሕዝወን ኢኹም። መንነት ናይ ክርስቶስ እስከ በሉ። ስራሕ ናይ ክርስቶስ፣ ምህሮ ናይ ክርስቶስ። ሕጂ ኣብዚ ሰለስቲኡ ኤርያታት መንፈስ ቅዱስ ብርሃን እንድሕር ሂብና ማለት እዩ፣ ኣብ ውሽጥና ጸጋ ክበዝሕ ክጅምር እዩ። እዚ ጸጋ እዚ ከዓ እንታይ እዩ? ተቐዳማይ ትርጉሙ ሓጎስ ይበዝሕ፣ ሓርነት ይበዝሕ። ብቕዓትካ እንታይ ይኸውን? እናወሰኸ ይኸይድ። Come on guys፣ ሃሌሉያ። ብቕዓት ንኣምላኽ ናይ ምንባር፣ ብቕዓት ናይ ምግልጋል፣ ብቕዓት እቲ ንጎይታ ዝሃበካ ነገር ምውፋይሲ ኣብ ህይወትካ እናወሰኸ ይኸይድ። ኣሜን ዶ? ሓርነትካ እናበዝሐ ይኸይድ። ሓቂ ክትፈልጥዋ ኢኹም። እቲ ሓቂ ከዓ እንታይ ክትገብረኩም? ሕጂ ኣብ ፍልጠት ሓቂ ዝተመስረተ ሓርነት ቀጻልነት ኣለዎ። ኣሜን ዶ? ብመንፈስ ቅዱስ ዝመጸ ብርሃን ሓቂ፣ ካብ ስጋን ደምን ወጻኢ ዝመጸ ምግላጽ ሓቂ ኣብ ህይወትካስ ሓርነት የብዝሓልካ። ተኻልኣይ ጸጋ ዝብል ቃል መለኮታዊ ተጽዕኖ ኣብ ልቢ ሰብ ኮይኑ፣ ሕዝዋ ኢኹም፣ ክደግመልኩም እየ። መለኮታዊ ተጽዕኖ ኣብ ልቢ ሰብ ኮይኑ፣ እዚ መለኮታዊ ተጽዕኖ እዚ ኣብ ህይወት ዝግለጽ እዩ። ኣሜን ዶ? እዚኣ ዴፊኒሽን እዚኣ ኣብ ሓደ ቦታ ምስ ረኸብኳ ብጣዕሚ እየ ተሓጒሰ። ክብሪ ንጎይታ ይኹን። እስኪ ኣብ ህይወት ዘይግለጽ ተጽዕኖ እስከ በሉ። ተጽዕኖ ኣይኮነን። ናይ ብሓቂ ጎይታ ኢንፍሉወንስ እንድሕር ገይሩና ብቓሉ ማለት እዩ፣ ውጽኢቱ ክልወጥ ኣለዎ ብግዲ ማለት እዩ። ኣምላኽ ዝጸለዎ ሰብሲ ብምንታይ ኢኻ ትፈልጦ? ኣምላኽ ጸልዩኒ ስለ ዝበለ ዲኻ ትፈልጦ? ኖ። ኣምላኽ ሎሚ መጺኡ ጸልዩኒ ብቓሉ ገይሩ ደሪኽኒ ስለ ዝበለ ኣይኮንካ። ህይወቱ ተርን ኣውት ክኸውን ከሎ፣ ክልወጥ ከሎ ኢኻ ትሪኦ። ራዲካል ቸንጅ ይመጽእ ኣብ ህይወቱ። ኣተሓሳስብኡ፣ ቋንቋኡ፣ ኣነባብርኡ፣ ኩሉ ነገሩ እንታይ ይኸውን ማለት እዩ? ይልወጥ ማለት እዩ። ሕጂ ናይ ብሓቂ ኢንፍሉወንስ ኣብ ህይወትና ክመጽእ፣ ብናይ መንፈስ ቅዱስ ብርሃን ዝመጽእ፣ ኣብ ውሽጥና ዝመጽእ ተጽዕኖ። ሲምፕሊ ከመይ ጌርኩም ረኣይዎ መሲልኩም? በዚ እናኸድካ ከለኻሲ ሰብ ክትቀትል እናጎየኻ ጸኒሕካስ ክትምለስ ከለኻስ ወንጌል ሒዝካ ከለኻ እንታይ ትኸውን ማለት እዩ? ትምለስ። ኣለኹም ዶ ምሳይ? ተጽዕኖ ማለት ንሱ እዩ። ኣብ ልብና ዝኸውን ተጽዕኖ። ሕጂ ጸጋ ይብዝሓልኩም ክብለና ከሎ ንረዳኣዮ ኢና፣ ኣብቲ ውሽጢ ዘሎ ወርቂ ማለት እዩ። ብፍልጠት ጎይታና ኢየሱስ ክርስቶስ ኣብ ህይወትና ጸጋ ክበዝሕ ከሎሲ ሓጎስ ጥራይ ኣይኮነን ዝበዝሓልና። ኣሰራሲሩ ተህቲኽ ኣቢሉ ኣስሒቑ ኣይኮነን ክገድፈና መንፈስ ቅዱስ። ኣለኹም ዶ ምሳይ? መንፈስ ቅዱስ ግን ኣብ ህይወትና ዳይሬክሽንና ክንልውጥ፣ ኣከያይዳና ክንልውጥ፣ ኣነባብራና ክንልውጥ ዝገብር ተጽዕኖ ኣባና ይገድፍ። ኦ ሃሌሉያ! ይኹነልኩም፣ ይኹነለይ፣ ይኹነልኩም። ውሰድዎ፣ ይኹነልኩም። ክብሪ ንጎይታ ይኹን። እቲ ሰላም ዝብል ቃል ከዓ ኢራኖይ ዝብል ናይ ግሪክ ቃል እንዲ ዝጥቀም፣ ኣርባዕተ ነገራት የመልክት። ተቐዳማይ ኣብ ህይወትካ ብልጽግና ይብዛሕ። ኣብ ህይወትካ ዕረፍቲ ይብዛሕ። ኣብ ህይወትካ ምርግጋእ ይብዛሕ። ኣብ ህይወትካ ሰላም ይብዛሕ። ከልካ ዘለኻ ሓፊስ ነገር እዩ እዚ። ኣለኹም ዶ ምሳይ? እንታይ ዘቐምጥ ዘሎ ኣብዚ ቁጽሪ 12? እቲ ሜይን ነገር ኣብ ህይወትና፣ መንፈሳዊ ህይወትና፣ ሓርነትና፣ ሓጎስና፣ ሰላምና፣ ብቕዓትና፣ ጽልዋታትና ከዕቢ ዝኽእልሲ ካብ መንፈስ ቅዱስ ዝመጸ ፍልጠት ጎይታና ኢየሱስ እዩ። ኣሜን ዶ? ኣሜን ዶ? ስለዚ ሕጂ ትንብርከኽ ክንብል ከለናስ መንፈስ ቅዱስ ንስኻ ከይገለጽካለይ ንክርስቶስ ክፈልጦ ስለ ዘይክእል፣ ንስኻ ከይገለጽካለይ ምህሮ ናይ ክርስቶስ ክርድኣኒ ስለ ዘይክእል፣ ንስኻ ከይገለጽካለይ እቲ ዓሚቕ ናይ መስቀል ስራሕ ክበጽሖ ስለ ዘይክእልሲ ግለጸለይ። ኣሜን። እዚ እናበልካ ክትጽሊ ከለኻሲ ኣብ ገለ መንፈሳዊ ዓለም ይወስደካ እሞ ርኢኻዮ ዘይትፈልጥ ብርሃን የርእየካ። ኣሜን ዶ? ኣብነት ክበኩም እዩ። ብዛዕባ ኣማውታ ናይ ክርስቶስ ኣብ ሓድሽ ኪዳን ተጻሒፉ ዘሎ ብርሃን ዶ ይዓሙቕ ኣብ ብሉይ ኪዳን? ብዛዕባ ኣማውታ ናይ ክርስቶስ ሲ ኣብ ብሉይ ኪዳን፣ ኣብ ብሉይ ኪዳን። Come on guys። እቶም ብዒንቶም ሪኦም መንፈስ ቅዱስ ደሪኽዎም ዝጸሓፍዎ ጽሑፈት ኣማውታ ናይ ክርስቶስ፣ ኢሳይያስ ኣብቲ መንፈሳዊ ዓለም ኣትዩ ኣብ ነፍሲ የሱስ ዝተፈጸመ ስቕያት፣ ኣብ ህይወት የሱስ ዝኾነ ነገራት እናረኣየ ክጽሕፍ ከሎ እቲ ዕምቆት ኣበይ ዘሎ? ኣብ ብሉይ ኪዳን። ስለዚ ናብ ዘይትፈልጦ ዓሚቕ ባሕሪ ይወስደካ። ሃሌሉያ። ዲፕ ወስደካ። ካብኡ ክትወፅእ ከለኻ እንታይ በዚሕልካ ኢኻ ትወፅእ? ጸጋን ሰላምን በዚሕልካ። ኧረ ኣሜን እባይ። ካብኡ ክትወፅእ ከለኻ እንታይ በዚሕልካ ትወፅእ? ጸጋን ሰላምን። ኧረ ኣሜን እባይ። ተጸሊኻ ትወፅእ፣ ሓርነትካ በዚሑ ትወፅእ፣ ብልዓትካ ወሲኹ ትወፅእ፣ ብልጽግና ይበዝሓልካ፣ ዝሓዝካዮ ይባረኸልካ፣ ዕረፍቲ ይኾነልካ፣ ምርግጋእ ይኾነልካ፣ ሰላም ኣምላኽ ይበዝሓልካ። እንታይ ትደሊ ካብኡ ንላዕሊ? ብፍልጠት ጎይታና ኢየሱስ፣ ብፍልጠት ጎይታና ኢየሱስ። ምሳይ ኢልኩም ከምዚ ኢልኩም ጸልዩ እስኪ። ወእግዚአብሔር ኣምላኽ ካብ ናይ ሎዶቅያ መንፈስ ሓለወኒ። ኣኺለ በቒዐ ዝደልዮ የብለይን ካብ ዝብል መንፈሳዊ ሽውሃት ዝዓጹ ክፉእ ነገር ሓልወኒ። እቲ ክንጽልዮ ዝግብኣና ጸሎታት እዚ መንፈሳዊ ሸውሃትና ተኸፊቱ ግን ናብቲ መዓሙቕ ጌርካ። እቲ ዘድሊ የሱስ እዩ። የሱስ እዩ። እቲ ዘድሊ መን እዩ? ኣታ እቲ ዘድሊ የሱስ እዩ። እቲ ዘድሊ የሱስ እዩ። መንነት የሱስ ብዝተገልጸልካ መጠን፣ ብዝፈለጥካዮ መጠን፣ ኣብ ውሽጥኻ ብዝኣተወ መጠን፣ ካብ ርእስኻ ናብ ልብኻ ኢንፍሉወንስ ክንዲ ዝሓለፈ መጠን ስኒ ዝውለድ ነገር ኣሎ ኣብ ህይወትካ። ኣሜን በሉ። እስኪ ካብ ርእስና ናብ ልብና ይሕለፍ። ጥቕሲ 3፣ እቲ ብፍልጠት ክብሩን ደግነቱን ጸውዓና ኣምላኻዊ ሓይሉ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና። ክልተ very important point ኣሎ እዚ ጥቕሲ እዚ። ቀዳማይ፣ ጽውዓ ናይ ሓደ ኣማኒ። ኣለኹም ዶ ምሳይ? ቅድሚ ሕጂ ብዛዕባ ጽውዓ ኣብዚ ቤተ ክርስቲያን እዚ ምሂረ ኣለኹ። ትዝክርዎ እንድሕር ኮንኩም፣ ክንደይ ጽውዓ ኣሎ ኢለ ኣለኹ ብሓድሽ ኪዳን? ሸውዓተ ዓይነት ጽውዓ ኣሎ። ክንደይ ዓይነት ጽውዓ? ሸውዓተ ዓይነት ጽውዓ። ኣምላኽ እዩ ብፍልጠቱ ጸዊዕካ። ኣሜን ዶ? ኧረ ኣሜን እባል። እግዚኣብሔር እዩ ሶርስ ናይ ጽውዓና፣ ነፍሲ ወከፍና ማለት እዩ። ኣምላኽ ጸዊዕና ናብ ቤቱ ከም ዝመጻና፣ ኣምላኽ በቲ መወዳድርትን መዳርግትን ዘይብሉ ክብረት መንነቱ ከም ዝጸውዓና፣ ነዚ ጽውዓ እዚ እንህቦ ሪስፖንድ ይመዝኖ እዩ ማለት እዩ። መን ይጸውዓኻ? ብምንታይ ዓይነት ጽውዓ ኢኻ ተጸዊዕካ ዘለኻ? ንምንታይ ጸዊዕካ? ምልላይ ነቲ ጽውዓኻ ትህቦ ግብረ መልሲ ይፈላልዮ። ኣለኹም ዶ ምሳይ? ትፈልጡ ዶ ቤት ኣምላኽ ገሊኦም ኣብ ውሑድ ግዜ ሰማይ ከም ዝበጽሑ ኮይኖም ክነብሩ፣ ገሊኦም ከኣኒ 15 ዓመታት ቤተ ክርስቲያን ገይሮም ምንም ለውጢ ዘይትርእየሎም። እንታይ ትፍልልዩ ትፈልጡ? ነቲ ጽውዕኦም ዝህብዎ ግብረ መልሲ እዩ ለውጢ ዘምጽእ። ኣለኹም ዶ ምሳይ? ሰብ ነቲ ጽውዕኡ ዝህቦ ምላሽ ኣብ ኣነባብርኡ፣ ኣብ ህይወቱ፣ ኣብ ኩሉ ነገራቱ ለውጢ የምጽእ። ኣምላኽ እዩ ጸዊዑ። ኣሜን ዶ? ክጽውዓና ከሎ ከዓኒ ብክብሩ እዩ ጸዊዕና። ክብሪ ንጎይታ ይኹን። ኣብዚኣ እንታይ ትብል ቃል ኣላ መሲልኩም? ንህይወትን ንፍርሃት እግዚኣብሔርን ዝኸውን ኩሉ እንታይ ካብ ዝገብረና? ካብ ዝህበና። ኣምላኽ ዝተመስገነ ይኹን። ኣብቲ ትግርኛ ክተርጉምዋ ከለዉ ቁሩብ ገለገለ ነገራት ኣጉዲሎሙላ እንድዮም፣ ከምዚ ጌርና ከነዐርያ ኢና። ኣምላኽ ብክብሩን ደግነቱን ጸዊዕና። ኣሜን። ኣምላኽ ብምንታይ ጸዊዕና? ሕጂ እቲ ክብሩ ከቐምጦ ከሎ እቲ ማጀስቲ ዝኾነ ኣምላኽ ረኣይዎ። እቲ ልዕሊ ኩሉ ዝኾነ ኣምላኽሲ ብስምካ እንታይ ጌርካ? ጸዊዕካ። ንዓ ኢልካ። ኣሜን ዶ? ኣታ መጸዋዕታኻ ዋይት ሃውስ ከም ተዝወጸልና መቸም ኣብ ፌስቡክ፣ ኢንስታግራም፣ ኣብ ምንታይ ምንታይ ፖስት ምተገብረ ነይሩ። ተጸዊዐ ኣለኹ እምበር። ክብሪ ንጎይታ ይኹን። ኣምላኽ እዩ ብኽብሩ ጸዊዕና። እታ ብፍልጠቱ ትብል ዘላ ቃል ከምዚ ኢላ ትንበብ ተትኽእል ጽቡቕ ነይሩ። ኣብቲ ካልእ ትርጉማት ከምኡ እያ ትብል። ኣምላኽ ንፍልጠቱ። ኣምላኽ ንምንታይ እዩ? ንፍልጠቱ ሲ እንታይ ማለት እዩ መሲልኩም? ኣጸቢቕና ክንፈልጦ ምእንትስ፣ ኣጸቢቕና ከነለልዮ ምእንትስ ብኽብሩ እንታይ ገይርና ኣሎ? ጸዊዕና ኣሎ። ኣሜን በሉ። እስኪ ናይ መጀመርታ ጽዋዕኻ በልዎ። ናይ መጀመርታ ጽዋዕኻ በልዎ። ነቲ ዝጸዋዓካ እግዚኣብሔር ክትፈልጦ እዩ። ቃል ኣምላኽ ከምዚ ኢሉ፣ ንእግዚኣብሔር ንፍለጦ፣ ክንፈልጦ ድማ እንታይ ንግበሮ? ንስዓቦ። ሕጂ እግዚኣብሔር እንታይ ዝገብር መሲልኩም? ንዓ ዝወደይ ኢሉ ይጽውዓካ እሞ፣ ሕራይ ምስ በልካስ፣ ንእሽተይ ነገር የርእየካ እሞ፣ እንዳተደነቕካ ክትስዕቦ ከለኻስ፣ እንዳዓሞቐ፣ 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 ብሓመሳ ናብ ዘይትወጾ ባሕሪ የእትወካ። ሽዑ እንታይ ትብል? ወዳጄ ትብል። ወዳጄ ትብል። ኣካይዳ ኣምላኽ፣ መንነት ኣምላኽ፣ ሓይሊ ኣምላኽ፣ ስልጣን ኣምላኽ ብኣሰር ኣሰር እንታይ ዘይከውን እዩ? ዘይብጻሕ እዩ። ካልኣይ፣ እናወሰደካ፣ እናወሰደካ፣ ኣነ ከምዚ እየ፣ እዚ ኣለኒ ዝብል ዝነበረ መንነትካስ እናደደቐ፣ እናደቐቐ፣ እናደቐቐ ኣብ ጎቦ ከም ዝተጸግዐ ጸጸር ትኸውን፣ እቲ ጎቦ ጥራይ ይረአ። ንስኻ ትጠፍእ፣ እቲ ጎቦ እንታይ እናኾነ ይኸይድ? እናዓበየ ይኸይድ። ኣምላኽ ብኽብሩ፣ ኣምላኽ ብሕያውነቱ፣ ኣምላኽ ብደግነቱሲ ኣጸቢቕና ክንፈልጦ ምእንትስ ጸዊዕና ኣሎ። ኧረ ኣሜን በሉ። ክምርቐኩም፣ መርቐና በሉኒ። ነቲ ዝጸውዓኩም ኣምላኽ ምፍላጥ ይኾነልኩም። ነቲ ብኽብሩ ዝጸውዓኩም ኣምላኽ ንዕኡ ምፍላጥን ምስዓብን ይኹነልኩም። እግዚኣብሔር ከኣ ኢሉ፣ እንታይ ኢሉ መሲልኩም? ጸዊዑ እንድዩ፣ ክትፈልጦ እንድዩ ደልዩ፣ ከየዕጠቐ ግን ኣይሰደካን። ኧረ ኣሜን በሉ። እስኪ ተጸዋዕ በልዎ። ከየዕጠቐ ኣይሰደካን። እንታይ ይብል ኣሎ መሲልኩም? መታን ኣጸቢቕካ ትፈልጦ። እቲ ጻድቕ ኣምላኽካ ኾይንካ ክትመላለስሲ፣ ንናይ ጽድቂ ህይወት ዘድሊ ነገርሲ እንታይ ገይሩ? ሂቡካ እዩ ይብል ኣሎ። ኧረ ኣሜን በሉ። ንህይወትን ንጽድቅን ዘድሊ ነገርሲ ኣቬይለብል ኮይኑ እዩ ንዓኻ። ኣሜን በሉ። It's available። ክብሪ ንጎይታ ይኹን። ኣሜን ዶኒ። ባይ ዘ ወይ፣ ከምዚ ጌርኩም ሕሰብዎ ኢኹም ነዚኣ፣ ነዛ ሓሳብ እዚኣ ክትሓስቡ ከለኹም። ኣምላኽ ሰማይን ምድርን ክፈጥር ከሎሲ ጸሓይ ክትውዳእ እያ ኢሉ ኣይሓሰበን። ሰብ ክሳብ ዝነብር ጸሓይ ኣላ። ኣለኹም ዶ ምሳይ? ንህይወት ዘድሊ ነገር ኣዳልዩ እዩ ንምድሪ እንታይ ገይርዋ? ፈጢርዋ። ኣለኹም ዶ ምሳይ ኣሕዋተይ? ካልኣይ ምሳሌ ክህበኩም። ኣምላኽ ክፍውስ ከሎሲ፣ እምባእ ከጽንዖ እዚ ሕማም እዚ ሓድሽ ዝተፈጥረ ሕማም እዩ ኢሉ እንታይ ኣይገብሮን እዩ? ኣየጽንዖን እዩ። ኦረዲ ፈውሲ ዳልዩ ኣሎ። Come on, guys። ኣቬይለብል እዩ እስኪ በልዎ፣ ጣኹም ዘሎ ሓደ። ሕጂ ክንዲ ዝተጠቀምካሉ፣ ክንዲ እቲ ናትካ ዝገበርካዮ መጠንሲ፣ በቃ ንኣምላኽ ንምፍላጥ ዝሕግዘካ ነገር ኩሉሲ ኣምላኽ እቲ ማተርያልሲ ኣዳልይዎ እዩ። It's available። ዘድልየካ ዘበለ ነገር ጎይታሲ ርሑቕ ኣይከበሮን ካባኻ። ጥራይ ንስኻ ንጽዋዕኻ ምላሽ ምሃብ እተዳለኻ። ኧረ ኣሜን በል። ክፈልጠካ። ክብሪ ንጎይታ ይኹን። እምበሺ ከማን ተጠቂምና ተተወዲእናሉ ኢና። ብዛዕባ ኣእምሮ ሰብ ክምህር ከለኹ ሓደ ዘጽናዕኮ መጽናዕቲ ኣሎ። ነዊሕ ዓመታት፣ ከባቢ 20 ዓመት ኣጽኒዖም ዘውጽእዎ ሪፖርት እዩ። ሓለፈ ሰንበት ጥቅስ ኣቢለ ነይረ። ሰብ ኣብ መንጎ 24 ሰዓት ካብ 50,000 ክሳብ 60,000 ሓሳባት እንታይ ክገብር ይኽእል? ይሓስብ እዩ። 98 ፐርሰንት ሰብ ዝሓምም እቲ ቫይረስ ኣይኮነን ዘሕምሞ፣ ኣተሓሳስብኡ እዩ እንታይ ዝገብሮ? ዘሕምሞ። ኣለኹም ዶ ምሳይ? ምስ ወግኦ እቲ ቫይረስኒ ኣብ ኣእምርኡ እንድሕር ብርቱዕ ኮይኑ ክቃወሞ ዝኽእል ተኾይኑሲ ኣብ ውሽጡ ኣሎ ዋይት ብላድ ሴልስ ዝበሃሉ መፂኦም ነቲ ጀርምስ ግብ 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 ኣቢሎም ከም ዘይሰርሕ ይገብሩ። ኣለኹም ዶ ምሳይ? ግን ኣብ ኣእምርኡ ምስ ተሳዕረ ካልእ ነገራቱ ድማ እንታይ ይኸውን ማለት እዩ? ይሰዓር ማለት እዩ። ኣብ ስፖርት ዓለም ክትከይድ ከለኻ 80 ፐርሰንት ናይ ኣእምሮ ስራሕ እዩ፣ 20 ፐርሰንት እዩ ናይቲ ፊዚካል ስራሕ። ሕጂ ዘገረመትኒ ግን እዚኣ፣ ሰብ ነዚ ከምዚ ዓይነት ብቕዓት ዘለዎ ኣእምሮኡ፣ እቲ ማክሲማም ሌቨል፣ እቲ ማክሲማም ሌቨል እየ ዝብለኩም ዘለኹ፣ ዘመኑ ብምሉኡ ተጠቂሙሉሲ ሓደ ርብዒ ፖቴንሻል ናይ ኣእምሮኡ ከይተጠቀመ እዩ እንታይ ዝገብር? ዝሓልፍ። ከማን ጋይስ፣ ኣቬይለብል እኳ እዩ ነይሩ፣ ግን ካብ ምዕማቑ ካብ ምብዝሑ ዝተላዕለ እቲ ፖቴንሻልሲ ተጠቂመሉ ዋላ ተበለሲ ሰለስተ ረብዒ ፖቴንሻል እንታይ ከይገበረ እዩ ዝሓልፍ? ሕጂ እንታይ እዩ ዝብለና ዘሎ እዚ ቃል እዚ ከዓኒ? It's available። ንኣምላኽ ንምፍላጥ ዝሕግዘና፣ ንህይወትን ንጽድቅን ዝኾነ ዘበለ ነገራት ኩሉሲ እግዚኣብሔር ኣቬይለብል ገይርዎ እዩ። ኧረ ኣሜን እባ። ሕጂ ሰባት ብብዙሕ ነገር ይትርጉሞ እንድዮም። ንህይወት ክብል ከሎሲ ማተርያል ገለመለታት የእትዎ። ኦኬ፣ ጸገም የብሉን። ግን ሓንቲ ሰበይቲ ከም ዝገበረቶ ከይትገብሩ። ማማ በቃ ሃብቲ ገለመለታት ናብ ፓስተራ መጽያ፣ በቃ ጎይታ በቃ ብቢዝነስ ከዐውተኒ ጸልየለይ ኢላቶ። ሎም ነብሳይ ጎይታ ኩሉ ሂብኒ እንድዩ፣ ሕራይ ክጽልየልኪ፣ እንታይ ዓይነት ቢዝነስ ኢኺ ክትከፍቲ ደልዪ? ኣብዚ ዓድና ናይ ሽጋራ ፋብሪካ የለን እሞ ካምፓኒ ናይ ሽጋራ እየ ክኸፍት እሞ እዚ ክቐንዓኒ ኣይጽልይን እየ። ብመሰረቱ እግዚኣብሔር ትኪ ናብ ትኪ ገይሩ ተዝፈጥረና መውፅኢ ትኪ በዚ ላዕሊ ምገበረልና። ስለዚ ኣይሰማማዕን እየ። ሕጂ እቲ ህይወት ከይንጠውዮ፣ እቲ ኦልቲሜት እግዚኣብሔር ዝዛረቦ ዘሎ ሕምረት ናይቲ መልእኽቲ ናብ ካልእ ነገር ከይንወስዶ። ጽዋዓይ እስከ በሉ። ንኣምላኸይ ክፈልጦ እየ። ክብሪ ንጎይታ ይኹን። ሰለስተ ነጥቢ እዚኣ ርኢና ኣለና። ዘጸዋዕናዮ ብኽብረቱን ደግነቱን እዩ። እግዚኣብሔር ነዚ ክንገብር ብህይወት ብጽድቂ ከንብረና ዘድሊ ኩሉ ሂብና ኣሎ፣ ኣቬይለብል ገይርና ኣሎ። ዓላማ፣ ኦልቲሜት ዓላማ ናይቲ ጽዋዕና ድማ ንእግዚኣብሔር ኣጸቢቕና ክንፈልጦ እዩ። ካልኣይ ጥቕሲ። ብኣኣ እታ ክብርቲ ዓባይ ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ተማቐልቲ ኣምላኻዊ ባህሪ ምእንቲ ክትኮኑ። እታ ብኣኣ ዝበልኩኹም ብእኡ እያ። ኣብ ትግርኛ ኣብዚ ክጽሕፍዋ ከለኹ እንታይ ኮይና ኣላ? ብእኡ እያ ትብል ዘላ፣ ብክርስቶስ ማለት እያ። ብክርስቶስ እያ። እታ ክብርትን ዓባይን ተስፋ ዝረኸብና። ኣብዛ ጽዋዓ እዚኣ ተስፋ ዘይብላ ጽዋዓ ኣይኮነትን። ብዛዕባ ተስፋ ኣብ ዝሓለፈ ሰሙናት ብዙሕ ይሓስብ፣ ብዙሕ ይዛረብ ነይረ። ሰብ ተስፍኡ ኣብ ዝተጸንቀቐሉ እዋን ሓንቲ ስጉምቲ ክስጉም ኣይክእልን እዩ። ኣለኹም ዶ ምሳይ? ሰብ ንቕድሚት ክደፍእ እትገብሮ እቲ ዝዓበየት ነገር ኣብ ህይወት ተስፋ እያ። ኣሜን። ተስፋ እንታይ ትገብረካ ነገር እያ? ትደፍኣካ። ሕጂ ጎይታ ድማ ክንጎይ ምእንትሲ ዓባይን ክብርትን ተስፋ ሂብና ኣሎ። ኣሜን እባኒ። እስኪ ከምቶም ተስፋ ዘይብሎም ኣይኮንኩም በሉ። ሃሌሉያ። ኣብዚ ምድሪ እዚ ዋጋ ክትከፍል፣ ተፈለ ካብ ዝበለካ ነገር ንኽትፍለ፣ እዚ ግበር ዝብለካ ነገር ንኽትገብር እትደፍኣካ፣ ሓይሊ ትበካ፣ ሞቲቬት እትገብረካ ዓባይ ተስፋ ኣብ ቅድሜኻ ኣላ። እዛ ተስፋ እዚኣ ድማ ተስፋ ምጽኣት እዩ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ከምዚ ኢሉ፣ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። ኣሜን እባኒ። ተስፋ ኣለኒ በሉ። ሃሌሉያ። እዛ ተስፋ እዚኣ ድማ ሕጂ ርኣይኹም፣ እቲ ንኹሎም ናይ ጴጥሮስ ዓይነት እምነት ዝተቐበሉ ዝተዋህበት ተስፋ፣ ዓባይ ተስፋ፣ ክብርቲ ተስፋ። ኣሜን እባኒ። እስኪ ዝኸበረት ተስፋ በሉ፣ ሃሌሉያ። ካልእ ብዙሕ ተስፋታት እኳ ኣለና። ኣምላኽ ብግልና ዝተዛረበና ተስፋታት ክህሉ ይኽእል እዩ። ብማሕበር ዝተዛረበና ተስፋታት ክህሉ ይኽእል እዩ። ብሃገር ዝተዛረበና ተስፋታት ክህሉ ይኽእል እዩ። ካብ ኩለን ተስፋታት ዝኸበረት፣ the glorious ዝኾነት ተስፋ ግና ተስፋ ምጽኣቱ እያ። ኣሜን እባኒ። ምጽኣቱ እትሓስብ ነፍሲ። እዛ ተስፋ እዚኣ እናሓሰብና እዩ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም። ክብሪ ንጎይታ። ኣብ ዓለም ብፍትወት ስጋ ዝሓልኽ፣ ዝኣስር፣ ንድሕሪት ዝጎትት መዓት ማሕለኻታትን መዓት ጋግማዳትን ኣሎ። ካብዚ ክትወፅእ ትገብረካ፣ ካብዚ ከተምልጥ ትገብረካ። ኧረ ኣሜን ዶ? ኧረ ኣሜን እባኒ። እስኪ ተስፋ ክሕዝ በሉ። ሃሌሉያ። ንኹላትና ሓደ ትገብረና ነገር እዛ ተስፋ ክብሩ፣ እዛ ዝዓበየት ተስፋ። ኣሜን እባኒ። ካልኣይ ኣብ ቃሉ ዘሎ ተስፋታት ሓዝ በልዎ እስኪ። ንዓኻ ዝተጻሕፈ ተስፋ ሓዝ በልዎ። ሃሌሉያ። ንዓኺ ዝተባህለ ተስፋ ሓዝዮ። ሃሌሉያ። ሳልሳይ፣ ብግልኻ እግዚኣብሔር ዝሃበካ ተስፋ በልዎ። ክትበጽሖ ኢኻ ዝበለካ፣ ክትኮኖ ኢኻ ዝበለካ፣ ክትገብሮ ኢኻ ዝበለካ ተስፋ እንታይ ግበሮ ኢኻ? ሕዞ ኢኻ። ነዚ ተስፋ እዚ ሒዝካ ግን ካብዛ ተስፋ እዚኣ ክጎተካ ዝደሊ ነገር፣ ካብዛ ተስፋ እዚኣ ከውፅኣካ ዝደሊ ነገር፣ ነገራት ስጋ፣ ፍትወት ስጋ ብምሉኡ እንታይ ጌርኩም? ሓዲግኩም። ምኽንያቱ ፍትወት ስጋ ሞት እዩ ዘምጽእ። ኣለዎም ነምሰል ሞት እዩ ዘምጽእ። ኣብቲ ጽዋዓኻ ከይትነብር እዩ ዝገብረካ። በዚ እግዚኣብሔር እንታይ ኢሉና ኣሎ? ኣብቲ ጥፍኣት ዘምጽእ ፍትወት ስጋ ምውጻእ ክኾነልና ተስፋ ኣምላኽ ሓዝ። ኣሜን በሉ። እንታይ ክኾነልና? ምውጻእ ክኾነልና፣ ምፍላይ ክኾነልና፣ ኤክሶደስ ክኾነልና። ኧረ ኣሜን እባኒ። እንታይ ክኾነልና? ምውጻእ። ኣብ ምውዳእ እየ ዘለኹ። ኢኹም ሰብ ናይ ኣምላኽ ባህሪ ዘንጸባርቕ፣ መንነት ኣምላኽ ኣብ ህይወቱ ክገሃድ ዝጅምር መዓስ እዩ እንድሕር ኢልኩምኒ፣ ነታ ተስፋ ሒዙ ካብቲ ክሕዞ ዝኽእል ነገራት እንታይ እንዳገበረ ምስ ከደ እናተፈለየ፣ ነቲ ኣምላኽ ዘማቐለና ባህሪ ኣብ ህይወትና እንታይ እንዳገበርናዮ ንኸይድ? እናገለጽናዮ ንኸይድ ማለት እዩ። ስእላዊት ኣብነት ክትኮነና ትኽእል። ኣብርሃም ተጸዊዑ ወጺኡ። ተስፋ ነይርዎ። ሓቀይ ምሽ? ተጸዊዑ ወጺኡ። ምስኡ ኸ መን ወጺኡ? ሎጥ ከኣ ወጺኡ። ሎጥ ከኣ ምስኡ ወጺኡ። መን እዩ ተጸዊዑ ነይሩ? ኣብርሃም እዩ። ምስኡ ኸ መን ወጺኡ? ተወሰነ ግዜ ብሓንሳብ ተጓዒዞም ዶ ኣይተጓዕዙ? ኣምላኽ ምስ ባረኾም ሲ እቲ በረኸት ባእሲ ፈጢሩ ኣሎ። ኣለኹም ነምሰ? ኣምላኽ ባሪኽካ ይባእሰካ ኢላ። ኮንፈረንስ እዮም ክገብሩ ዝግብኦም። ሓቀይ ምሽ? ግን ካብ ምብዛሕ እቲ በረኸት ዝተላዕለ ሲ ኣክንዲ ኣምላኽ ዝኸብር፣ ኣምላኽ ዝምስገን ስኒ በቃ ባእሲ ኮይኑ። ሽዑ ኣብርሃም ሓደ ነገር ገይሩ። ክብሪ ንጎይታ ይኹን። ዘገርመኩም ኣብርሃም እምነቱ ኣብቲ በረኸት ኣይነበረን። እምነቱ ኣብቲ ምድሪ ኣይኮነን። እምነቱ ኣብቲ ዝጸውዖ እዩ ነይሩ። ኧረ ኣሜን በል። እስኪ ኣብቲ ዝጸውዓካ እመን በልዎ። ሃሌሉያ። ኣብ ተስፍኡ እንታይ ግበር ኢኻ? ንዓ ዝወዲ ሓወይ እዩ። በረኸት ከባእሰና እንድሕር ጀሚሩ ደኣ ኣብ መከራ ከመይ ክንከውን ኢና? ሕጂ ምረጽ ኢኻ ንስኻ። እንታይ ግበር ኢኻ ንስኻ? ምረጽ ኢኻ ንስኻ። ድላይካ ምረጽ። በዚ ተኸይድካ ኣንጻርካ በዚ እንታይ ክገብር እየ? ክኸይድ እየ። መሪጹ ልክዕ ናብቲ ገነት ዝመስል ምድሪ ናይ ሰዶም ምስ ከደ፣ ልክዕ ካብኡ ፍሉይ ምስ በለሲ ኣምላኽ ተራእዮ ትብል እታ ጥቕሲ። ኣለኹም ነምሰ? ልክዕ ሎጥ ካብኡ ምስ ተፈለየሲ መን ይመጽእ ሽዑ? ያ፣ ያ፣ ያ። ኢኹም ካብቲ ዝሕዘካ ነገር፣ ካብቲ ዕንቅፋት ዝኾነካ ነገር፣ ካብቲ ካብቲ ማሕለኻ ዝኾነካ ነገር ፍልይ ምስ በልካሲ ድምፂ ኣምላኽ ክሰምዕ ትኽእል ሽዑ። ባህሪ ኣምላኽ እንታይ ትገብር ሽዑ? ተንፀባርቕ ሽዑ። ናይ ኣምላኽ ነገር ይኸውን። ሃሌሉያ። እንታይ ዝብለና ዘሎ? ኣብዚ ኣርባዕተ ጥቕሲ ብዙሕ ነገር ኢና ተንኪፍና። That's why እዩ እዚ ዓይነት መልእኽቲ ተፈታዊ መልእኽቲ፣ ዝበለጸ መልእኽቲ ዝበሃል ኣብ ቤተ ክርስቲያን። ገላጺ መልእኽቲ እዩ ዝበሃል እዚ። ኣርእስታዊ መልእኽቲ ኣይኮነን። እቲ ቃል ባዕሉ እንታይ ይገበር? ይዛረብ። ብዙሕ ነገራት ተተንኪፉ ኣሎ ኣብዚ ኣርባዕተ ጥቕስታት። ኣብ ውሽጢ ግዜ ተንረክቦ እሞ ኣዕሚቕና ተንኸይድ ብዙሕ ነገር ምተንከፍና እዩ። እንታይ ይብለና ኣሎ እግዚኣብሔር መሲልኩም? ተጸዊዕካ ኢኻ። ተስፋ ዘለዎ ጽዋዓ እዩ ዘለካ። ኣምላኽ ድማ እዩ ጸዊዕካ። ስለዚ ካብቲ ዝሕዘካን ዝተሓሕዘካን ካብኡ ተፈሊኻ ንኣምላኽ ምንባር ይኹነልካ። ኣሜን። እቲ ባህሪ ኣምላኽ ኣብ ህይወትካ ክግለጽ ምስ ጀመረ ባህሪኻ እንዳተለወጠ ይኸይድ። ሰባት ከለልዩኻ ይጅምሩ። መልክዕ ኣምላኽ ኣብ ህይወትካ ይርእይዎ። ተግባር ኣምላኽ ኣብ ህይወትካ እንታይ ይገብርዎ? ይርእይዎ። ጎይታ ነዚ ብኻልእ መገዲ ክምህሮ ከሎ ከምዚ ኢሉ፣ ኩሎም ኣህዛብ ብመዝሙርኩም ከለልዩኹም እዮም ኢሉና። ኣለኹም የብልኩም ኣለኹም ክብል ኢለካ። ኣህዛብሲ ብፍቕርኹም እዮም እንታይ ዝገብርኹም? ፍቕሪ ከዓ ግብሪ እያ። ፍቕሪ ከዓ እንታይ እያ? ዝልለ ግብሪ ኣምላኽ፣ ዝልለ ባህሪ ኣምላኽ ኣብ ህይወትካ ማኒፌስት ይኸውን። ዝረአ ናይ እግዚኣብሔር መንነት ኣብ ህይወትካ እናተገለጸ ይኸይድ ማለት እዩ። ክብሪ ንጎይታ ይኹን። እግዚኣብሔር ንዓይ ይደግፍ፣ ንዓኻትኩም ድማ ይደግፍ። እዚ ናይታ መጽሓፍ ፋውንዴሽን እዩ። እዘን ኣርባዕተ ጥቕስታት እዚኣተን ፋውንዴሽን እዩ። ካብዚ ንንዮ ኣብ 5 ጀሚርኩም ድሕር ከድኩም እንታይ ክትገብር ኣለካ? ኣብዚ እምነት እዚ እንታይ ክትውስኽ ኣለካ? ከመይ ጌርካ ዴቨሎፕ ክትገብሮ ኣለካ? እዚ ወስኹ፣ እዚ ወስኹ፣ እዚ ወስኹ፣ እዚ ወስኹ እንዳበለ። እዚኤን ግን ኣጸቢቕና ንሓዘን ኢና። ኣምላኽ ዝተመስገነ ይኹን። ጎይታ ባርኩም። ተሲእና ንኣምላኽ ከነመስግን። ጎይታ ባርክዎ። ሃሌሉያ። ነቲ ዝጸውዓኩም ኣምላኽ ባርክዎ። ውሉድን ባርያን ኢኻ ኢልና፣ ፍልጠት ጎይታና ኢየሱስ ክርስቶስ ኣባኻ ናይ እግዚኣብሔር ጸጋን ሰላምን ይበዝሕ ኢልና፣ ኣምላኽ ብኽብረቱ ጸዊዑና ኣሎ። ንህይወት ንጽድቂ ዘድሊ ነገር ኣቫይለብል ገይሩ ጸቢቕና ክንፈልጦ ዓባይ ተስፋ ኣብ ቅድሜና ኣቐሚጥና። እዛ ተስፋ እዚኣ እናረኣና፣ እዛ ተስፋ እዚኣ እናሓሰብና፣ ኣብ ምድሪ ካብ ዘሎ ፍትወት ስጋ ናብ ጥፍኣት ዝወስድ ነገር ወጺእና፣ ኣምላኻዊ ባህሪ ተማቒልና ክንነብር ይጽዋዕ። እስኪ ንጎይታ ባርኽዎ። ሃሌሉያ። ብርሃንካ ከምዚ በልዎ፣ ሓደ ነገር ምሳይ ተትጽልዩ፣ ብርሃንካን ሓቅኻን ለኣኸለይ። ብመንፈስ ቅዱስ ዝኾነ ብርሃን ክመጽእ ኣብ ህይወትና ኣሕዋት፣ ብመንፈስ ቅዱስ ዝኾነ ብርሃን፣ ብመንፈስ ቅዱስ ምግላጽ። ሃሌሉያ። ኣብቲ መንነት የሱስ ክርስቶስ ኣዕሚቕና ክንኣቱ፣ ኣብቲ ትምህርቲ ናይ ክርስቶስ ኣዕሚቕና ክንኣቱ፣ ኣብቲ ስራሕ ናይ መስቀል ዝተፈጸመ ዝተገብረ ነገር ኣብኡ ኣዕሚቕና ክንኣቱ፣ እሞ ካብዚ ፍልጠት እዚ ዝተላዕለ ኣብ ውሽጥና ዝመጽእ ጽልዋታት ናይ ጎይታ ክህሉ፣ ኣብ ውሽጥና ጸጋ ክበዝሕ፣ ኣብ ውሽጥና ሰላም ክበዝሕ። ክብሪ ንጎይታ ይኹን። ብፍልጠት ጎይታና ኢየሱስ ክርስቶስ ኣባኻትኩም ጸጋን ሰላምን ይወስኸን። እቲ ዝኹሉ ዝኽእል ኣምላኽ ብፍልጠት ጎይታና ኢየሱስ ክርስቶስ ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኸልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይወስኸልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይወስኸልኩም። ኣብ ስራሕኩም፣ ኣብ መደባትኩም፣ ኣብ ምእታውኩም፣ ኣብ ምውጻእኩም ድማ በረኸቱን ዓወቱን ይብዝሓልኩም። እግዚኣብሔር መግለጺ ክብሩ ይግበርኩም። ብስም ኢየሱስ ንበረኸትኩም። ኣሜን። ተባረኹ። ወዲእና ኣለና።